ኣብ ግብፂ ኣብዚ እንገድ ዘሎ ሻምፒዮና ኣፍሪቃ 2013 ተሳተፍ ዘላ ሃገራዊት ጋንታ ቅድድም ብሽክለታ ኤርትራ ሎሚ ኣብ ዝተኻየደ ውድድር ግዜ ብደቂ ተባዕትዮን ደቂ ኣንስትዮን ቀዳማይ ደረጃ ብምሓዝ ተሸላሚት ወርቂ መዳልያ ኮይና ኣላ። ሙሉእ ትሕዝትኡ ኣማኑኤል ኣልኣዛር ኣዳልይዎሎም። ሃገራዊት ጋንታ ቅድድም ብሽክለታ ኤርትራ ሎሚ ኣብ ዝተኻየደ ናይ ጋንታ ናይ ግዜ ውድድር ማለት ክሮኖሜተር ሻምፒዮና ኣፍሪቃ 2013 ብደቂ ተባዕትዮን ደቂ ኣንስትዮን ቀዳማይ ደረጃ ብምሓዝ ተሸላሚት ወርቂ መዳልያ ኮይና ኣብ ውድድር ክሮኖሜተር ደቂ ኣንስትዮ ንፈረማ ግዜ ዝተሳተፈት ሃገራዊት ጋንታ ደቂ ኣንስትዮ ኤርትራ ነቲ 21 ኪሎ ሜትር ዝሸፈነ መድረኽ ክትዕወተሉ ብምኽኣላ ኣቓልቦ ተዓዘብቲ ክትረክብ ክኢላ እያ። ንሃገራዊት ጋንታ ደቂ ኣንስትዮ ኤርትራ ዝወከላ ተቐዳድምቲ ወሓዚት ኪዳነ ኢየሩሳሌም ገብሩ ፀሓይነሽ ፍጹምን ሰናይት መንግስን እየን። በዚ መሰረት ነዛ ቀዲሙ ብናይ ጋንታ ውድድር ተኻይዱ ዘይፈልጥ ናይ ደቂ ኣንስትዮ ውድድር ፈላሚ በሪኽ ዓወት ከተመዝግበሉ በቂዓላ። ኣብዚ ውድድር ካልኣይ ደረጃ ሃገራዊት ጋንታ ግብፂ ክትሕዝን ከላ ሳልሳይ ደረጃ ድማ ብሃገራዊት ጋንታ ናይጀርያ ተታሒዞም። ደቂ ተባዕትዮ ተቐዳድምቲ 60 ኪሎ ሜትር ክሽፍኑ ተታሒዙ ዝነበረ መደብ ምስ መቀዳድሚ ብሽክለታ ኣብ ግምት ብምእታው እቲ ንውሓት ናብ 42 ኪሎ ሜትር ተቆሪጹ። ሃገራዊት ጋንታ ቅድድም ብሽክለታ ኤርትራ ድማ ኣብዚ መድረኽ ብተቐዳድምቲ ዳንኤል ተክለ ሃይማኖት፣ ሜሮን ርእሶም፣ ሜሮን ተሸመን፣ ናትናኤል ብርሃንን ተሳቲፋ ንራብዓይ ተኸታታሊ ዓመት ዕውት ብምዃን ብልምዲ ኣዘራርባ ስፖርት ሱፐር ሃትሪክ ሰሪሓ። ካልኣይ ደረጃ ሃገራዊት ጋንታ ኣልጀርያ ክትሕዝን ከላ ሳልሰይቲ ድማ ሃገራዊት ጋንታ ደቡብ ኣፍሪቃ ኮይና ናይ ግዜ ናይ ጋንታ ውድድር ቀዳም 30 ሕዳር ክካየድ እኳ እንተነበሮ ምስ ዘጋጠመ ናይ ጽርግያ ጸገማት እቲ ውድድር ንሓደ መዓልቲ ተናዊሑ ሰንበት 1 ታሕሳስ ኣብ ሰዓታት ቅድሚ ቀትሪ ተሰላሲሎም። ደቂ ተባዕትዮ ተቐዳድምቲ ሃገራዊት ጋንታ ኤርትራ ኣብ ዝሓለፉ 4 ዓመታት ኣብ ሩዋንዳ፣ ኤርትራ፣ ቡርኪና ፋሶን ሕጂ ድማ ኣብ ግብፂ ዝተኻየደ ናይ ጋንታ ናይ ግዜ ውድድር ክብሕትዎ ምኽኣሎም ኣብዚ መድረኽ ዘለዎም ዓብላልነት ብግብሪ ኣረጋጊጾም ኣለዉ። እንተዳ ምቅያር ናይ ግዜ ዘይተገይሩ ሶኒ 2 ታሕሳስ ናይ ውልቂ ናይ ግዜ ውድድር ክህልዩ። ኣብዚ መድረኽ ኤርትራዊ ተቐዳዳማይ ዳንኤል ተክለ ሃይማኖት ን3 ዓመታት ብምዕዋት ሃትሪክ ሰሪሑ ምህላው ይፍለጥ። ሎማ ዓመት ምዝዕወት ድማ ራብዓይ ተኸታታሊ ወርቂ መዳልያ ክረክብ እዮም። ኣብዚ ናይ ሎማ ዓመት ውድድር ሃገራዊት ጋንታ ደቡብ ኣፍሪቃ ብዘይ ፕሮፌሽናላት ተቐዳድምቲ ትሳተፍ ብምህላዋ ኣብ ናይ ውልቂ ናይ ግዜ ውድድር ካብ ናሚብያዊ ዳን ክራቨን ተጻብኦ ክገጥሞ ትጽቢት ይግበር። ሻምፒዮን ኣፍሪቃ 2013 ሎማ ዓመት ኣብ ግብፂ እዩ ዝእንገድ ዘሎ።